حد هلونا الله مالتيو نمهلا ودما حدنت وسان زنقرنا سناي نت حسب الله نتي أب حدنت أبك زي أبيهر بخمي حدنت أبك زي أبيهر بخمي تقلي صلوا انتيلنا أب كله اتناي امنتنا سرت تزعبي تمرت هايمانوت تمرت سلاسي يكون عندي كابناي سلاسي تمرت زعبي تمرت يبلنان بزعبا سلاسي خنزارب كلنا جن بزعبا انت اينا نزارب بزعبا حدنتن سلستنتن اينا نزارب ايكون عندي سلازي تزخبر تزعبي نا እግዚአብሔር ባህሪ አሎ ዝባሃል እንተኮይኑ እግዚአብሔር በሐድነት ዝነብር ብሰለስተነት ዝነብር ሓደ አምላኽ ዝኾነ አምላኽ እዩ ማለት እግዚአብሔር ይመስገን እዚ ኣብ እግዚአብሔር ዘሎ ሓድነት ድማ ፍጹም ዝኾነ ሓድነት ክነጻጸል ዘይክእል ከተሓወስ ከዓ ዘይክእል ንቅጽበት ዓይኒ ክፍለ ዘይክእል ሓድነት ከምዚ ዝበለ ሓድነት ዘለዎ ኣምላኽ ኢና ነምልኽ ካብ እግዚአብሔር ኣምላኽ ተቀቢልና ክነንጸባርቆን ክንነብሮን እግዚአብሔር ዝሃበና ነገር እንተሊ ድማ እዚ ነገር እዚ ከም ዝኾነ እዩ ማለት እዩ እቲ ናይ ብሓቂ ንስላሴ ኣኣምን ነቲ ናይ ስላሴ ዕብቲ ምስሊ ናይ ፈጣሪኡ እዩ ክዓቢ ዝግብኦ ንምስሊ ወዱ ክንመስል ንእግዚአብሔር ክንመስል ብፍጥረት ብድሕነት ድማኒ ከምኡ ንምስሊ ወዱ ክንመስል ነዚና ተፈጢርና እሞ እቲ ተልእኾ ናይ ህይወትና ናይ ቤተክርስቲያን ተልእኾ ድማ ናብኡ ናብ ፈጣሪኣ ክትዓቢ ክትመስል እያ ዝግባኣ ማለት እዩ በአንጻሩ እቲ ንሓድነት ስድራ ቤቱ ህዝቡ ቤተክርስቲያኑ ከፍርስ ዝጋደል ድማ እንታይ ኮይኑ ዝርከብ እንተልና ንእግዚአብሔር ነቲ ተልእኾ ኣምላኽ ዝጻረር ኮይኑ ስለ ዝርከብ እቲ ናቱ ኢምፕሊኬሽን ኣብ ሓድነት ኣብቲ እግዚአብሔር ኣኽቢሩ ዝሃበና ባህሪ ዝግበር ዝኾነ ይኹን ግህሰት ድማ አንጻር እግዚአብሔር ዝግበር ዓመፅ ስለ ዝኾነ ሳዕቤኑ ቀሊል ኣይከውንን እዩ ማለት እዩ ስለዚ ብጣዕሚ ኢና ነዚ ነገር እዚ ኣጸቢቕና ክንሓስበሉ ዝግባአና እግዚአብሔር ኣምላኽና ዝተመስገነ ይኹን ከምኡ ስለ ዝኾነ ሐዋርያ ቅዱስ ጳውሎስ ነዞም ሰብ ቆሮንቶስ ከም ትፈልጥዎም ሓደ ሕማቕ ዝኾነ ነገር ኣብቲ ቤተክርስቲያን ምስተራእየ ገና ርሑቕ ከሎ በዚ ነገር እዚ ብሰምዖ ተጨኒቑ ዝፀሓፈሎም ደብዳቤ እንታይ ዝብል ነፍሲ ወከፍኩም ኣነ ናይ ጳውሎስ ኣነ ስባ ናይ አጵሎስ ናነ ናይ ኬፋ እናበሉ ክጎጃጀሉ ክከፋፈሉ ስለ ሰምዖም ክርስቶስ ዶ ተመቂሉ ኢልዎ ወይስ ጳውሎስ ዶ ተሰቂልልኩም ወይስ ብስም ጳውሎስ ዲኹም ተጠመቅኩም ብምባል ምፍልላይ ማለት ንክርስቶስ ክትመቃቅሎ ምፍታን ምዃኑ ብምግላጽ ንክብደት ናይቲ ኣበሳ ከብርሃሎም ከሎ ንርኢ ማለት እዩ ስለዚ ኣዝዩ ዓብ ክብደት ከም ዘለዎ በንጻሩ ድማኒ ኣብኡ መንባረን ንዕኡ ምዕቃብን ድማኒ ንእግዚአብሔር ምኽባር ምዃኑ ዝገልጸልና ኣብቲ ሓድነት ምዕቃብ ምግዳል ማለት ንእግዚአብሔር ምኽባር እግዚአብሔር ነታ ኣባና ክሪኦ ዝደሊ ሓድነት ከምዚ ክንሪኦ ዝጸናሕና ቅድማ ኣቢልና እውን በታ ናቱ ሓድነት ከም ዝልክዖ ኢና ንርኢ ጎይታናን መድሓኒና ኢየሱስ ክርስቶስ ኣብታ ናይ መወዳእታ ዝዓበየ ጸሎት ዝጸለያ ጸሎት እንታይ እትብል እንተርኢናያ ኣብ ዮሐንስ ምዕራፍ 17 ዓለም ንስኻ ከም ዝለኣኽካኒ ምእንቲ ክትኣምንስዎ ኣቦይ ከምቲ ንስኻ ኣባይ ዘለኻ ኣነ እውን ኣባኻ ከምኡ ድማ ንሳቶም ኣባና ሓደ ክኾኑ ኩላቶም ሓደ ምእንቲ ክኾኑ ዓለም ድማ ከምቲ ንዓይ ዝለኣኽካንን ዘፍቀርካንን ከምኡ ንኣታቶም እውን ከም ዘፍቀርካዮም ምእንቲ ክትፈልጥሲ ንሕና ሓደ ከም ዝኾንና ኣነ ኣባታቶም ንስኻ እውን ኣባይ ሓደ ምእንቲ ክኾኑ ኣነ ነቲ ዝሃብካኒ ክብሪ ሃብክዎም ብምባል ክጽሊ ከሎ ኢና ንርኢ ማለት እዩ ጎይታና ኣብዚ ጸሎት እዚ ኣብሪህዎ ከም ዘሎ ወይ ገሊጽዎ ከም ዘሎ ብዓይነቱ ብዕቤቱ ኮነ ብዘላቅነቱ ከምቲ ናይ ስላሴ ዝበለ ሓድነት ክህልወና እዩ ዝደሊ ማለት እዩ ብዓይነቱ
بتي عبيتو ان انتخونا ناقوص زعبي بزلاقنتو دما ويكأني بتي نزل عالم زقصل مخانون كم ولك نعو زمثل حادنت كهلونا خمز دلي كمز فقد كمز منا اي زقلصلنا مالتي اب حادنتنا فصمات انبر غدلت كهلونا ونا يدلن مخنياتو حادنت سلاسي كمز خنريو صنحنا فصم زخونه حادنت يزلو اماكل اكالا سلاسي حادنتنا دما نصبراق نايزي حادنت سلاسي كخون እግዚአብሔር ዝደሊ ስለዚህ ሓደ ምህላውናን ዘይ ምህላውናን ክንምርምር ከለና ብምንታይ ኢና ክንዕቁኖ ዝግባአና መዕቀኒና እንታይ ክኸውን ዘለዎ ክንመዝለሉ ዝግባአና መለክዒ ሰብአዊ መለክዒ ዘይኮነ እቲ ኣምላኻዊ ዝኾነ መዕቀኒ ክኸውን ዘለዎ ማለት እዩ ምክንያቱ እቲ ደኳንን ፈጣርን ናይ ሓድነት እግዚኣብሔር ስለ ዝኾነ ኣምላኽ ብናይ ሰብ መዕቀኒ ናይ ሓድነት ኣይኮነን ዝዕቀን እቲ ናይ ሰብ ሓድነት ናይ ሓድነት ናይ ሰባት ክንዕቁኖ ከለና ምናልባት ዋሃ ዘበለ ዘደንቕ ሓድነት ሃሊና በቲ ኣምላኻዊ መዕቀኒ ክንዕቁኖ ከለና ግን ዘለ ክቁፀር ድማ ዘይክእል ኮይኑ ክርከብ ይኽእል እዩ ካብ ዝዓቢ ክስረትን ካብ ዝዓቢ ብኽነትን እውን ክህሉ ኣይክእልኒ ስለዚ ምእንቲ ከይንባኽን እቲ ንዕቅነሉ ዘለና መዕቀኒ እቲ ናይ ኣምላኽ ሓድነት እዩ ዝብሎ ክኸውን ክነስተብህል የድልየና ማለት እዩ ኣብ ጸሎት ዝጎይታና ንመድሓኒና ኢየሱስ ክርስቶስ ኣብሪሂልና ከም ዘሎ ሓድነትና ኣብ ኣምላኽ እምበር ኣብ ኣምላኽ ሓድነትና ኣብ መን እዩ ኣብ ኣምላኽ እምበር ኣብ ህንፃን ኣብ ስርዓትን ኣብቲ ናይ ቤተ ክርስቲያን ዝተፈላለዩ ብባይሎውስ ጌርካ ተቆሞ ዓይነት ኣግሪመንት ወይ ከዓ ስምምዕ ክኸውን ከም ዘይኮነ እዩ ዝገልጸልና ዘሎ ማለት እዩ ምናልባት ኣብ ዓለምና ብዙሓት ኣብቲ መሰረተ እምነት ይኹን ስርዓት ሕጋጋት ናይ ቤተ ክርስቲያን ክንዲ ፍረ ኣድሪ ትኽኣክል ፍልሊ ዘይብሎም ሰባት ኣብ ንሕድሕዶም ግን ብፅልእን ብህልኽን ቂምን ውድድርን ቂምታን ዝመልአ ሓድነት ዝበሃል ዘይብሎም ኮይኖም ክርከቡ ንርኢና ማለት እዩ እቲ ስርዓት ደኣዩ ምናልባት ከም መፅዓን ጠሚሩ ሒዝዎም ዘሎ እምበር ልባዊ ሓድነት ዝበሃል የብሎምን بقالاتهم كم طعم زخانة لسان لزوب زخانة نجار كزاربو كتريهم تخيلي خالبهم جن كم تيك على أملاخ الوزلو زت مسته سيفي كم زتعاتكو مدلو كركب زدالو زلو خوينو كركب يخيلي نحنا جن كومي كنا نتسوينا زلنا لباو زخانة نايوشت حدنت نتنايك زي أبيهر أملاخ أما أكل ቅድስት ስላሴ ዘሎ ናይ ምግዛእን ፍቃድካ ናይ መሃብን ናይ ፍቅርን ሓድነት ልባዊ ዝኾነ ሓድነት ክኸውን ንሱ እዩቲ እግዚኣብሔር ኣምላኽ ካባና ዝፅበየ ዘሎ በቲ ጎይታናን መድሓኒና ኢየሱስ ክርስቶስ ዝጸለዮ መሰረት እንተርኢና ሕጂ ገለ ቁሩተይ ሓቅታት ተንጸባሪቐን ዘለዋ ቅልጥፍ ኢለ ክዝርዝረልኩም እየ እንታይ ኣብኡ ተዘርዚሩ ኣሎ ኣብ ኣካላት ስላሴ ዘሎ حدحداዊ ፍቅሪ ንዓለም የግሁዱ ላዮ እቶም ብሓቂ ሓድነት ሓልይዎም ክመላለሱ ዝፈቅዱ ወይ ከኣኒ ህይወቶም ዝህቡ ክርስቲያናት እቲ ኣምላኻዊ ዝኾነ ፍቅሪ ንዓለም ዘርእይዋ ንሳቶም እዮም ከርእይዋ ብቑዓት ዝኾኑ ምክንያቱ ጎይታ እንታይ ኢሎ ብፍቅርኩም ደቀ መዛሙርተይ ምዃንኩም ታክገብር ኩሉ ሰብ ክርኢ ክፈልጥ ኢልዎ ማለት እዩ እቲ ካልኣይ ኣምላኽ ንዓታቶም እውን ከም ዘፍቅሮም ንዓለም የግሁዱላ እቲ ናይ እግዚኣብሔር ፍቅሪ ብኣቶም ምግላፁ ጥራሕ ዘይኮነስ ኣምላኽ ንዖም ከም ዘፍቅሮም እውን ይርዩ እዚ ዓበየ ግን ክብሪ ኣምላኽ ኣባታቶም ከም ዘሎ ንዓለም የረጋግፁላ እንታይ ኢሉ ዘሎ ጎይታ እቲ ዝሃብካኒ ክብሪ እንታይ ገበርክዎም ሃብክዎም ስለዚ እቲ ክብሪ እቲ እግዚኣብሔር ዝሃበና ክብሪ ኣባና ዝህሉ إذا حدنت زي مزهل وناي مالتي إذا حدنت زي خطأ كله مسؤول ماني كبر أملاك نتاي زجبر كابانا يزر حق مالتي እግዚአብሔር ካብ ይሰውረና እግዚአብሔር አምላክ ይመስገን ሐዋርያ ቅዱስ ጳውሎስ ከምቲ መጽሐፍ ቅዱስና ወንሪኦ ነዚ ሓድነት እዚ ብዘገርም መንገዲ በቲ ናይ አካላትና ስርርዕ ገይሩ ገሊጽወሎ ማለት እዩ ከምቲ ሓደ ስጋ ክንሱስ ብዙሓት አካላት ዘለዎ
بزلو تأكل أكلات سجا خا بزح كنسو حدا سجا زخونة كريستوس كأكم ويو أيهود ويس رأوي باروت ويش واتات انتخونا نحنا كلاتنا حدا سجا من انتخن كونسي بحدا منفس تتأميقنا ينامو حدا منفس ستنا اتي سجا خا بزح مبر حدا أكل أيكونا نمو اجري إيد كابزي كونكوس ناي سجا يكونكون انتبله بزدو ناي سجا مخانو يترفويو إذن دم عين انت كابزي كونكوس ناي سجا أيكونكون انتبلت بزدو ناي سجا مخانا يترفايو بزلوت سجا كل عين انت زخون دقا مسمع عبي مترخبه اتسجا كل انت نقو مسمع انت زخون كه مشتات عبي مترخبه حجقنا أملاخ نسو كم زدليه غيرو نتأكلات النفس وكف عبت سجا سرعو كله أكلات حدا أكلت راح انت زخون كه اتسجا عبي متحلوه حجقنا أكلات بزح اتسجا قنا حدا عيني نيد عيدليكن كتبلا أي كألانيو ويس رئيس دما نأجار عيدليكومن كتبلهم أي كألانيو يتوم دخمات زمسلو أكلات سجا بعد قدا يوم از يوم زدليو نتي أب سجا زلو حصور زمسلنا خا ببزح خبري نخدنو نحفرتنا ون عزينا بخبري نخولو اتي كبر أكلاتنا جنازي أيدليني جناخه اتي أكلاتنا حد حاليو كهلو أمبر عبت سجا مفللاي من تخيكونسي أملاك نتخبري زقودلو أكل زبزح كبري إنها نت سجا أجات أمو حد أكل أنت تسكى كل أكل يسكى حد أكل أنت خبرها كل أكلات حبيري يزخب زحقوس مبارك نستخاتكم سجا كريستوس يخوم نفس وكفكم كأب بخفلو أكلات يخوم ندابله اتي أمونغو أكلات بتخرستيان ويكاني مؤمنان كهلو زقبؤو حدنت انتهي كم زمثل بسئلاو من قدخ قلت سألنا خلو نرئي مالتي كابز خفلي صحف زي كم نردو أمبار بحدنت أكلات زقو مسابنت زم حدرو له حقتات اللوه انتهي زبله بزعباتي حقتات كل مزرابنا قن نتعب فقد عسر تخلت خيركم زلا تقصي انت اختستبه الله خيلكم انت اتبل كريستوس كا كوم يلو والله مالتي كريستوس كا تأكل كريستوس يلو والله كريستوس زبحال زلو حجي اترئس راح زي كونس اتسبنت بملؤ كريستوس تباهيلي يصوع بتخرستيان كريستوس يا أكل ناي كريستوس لزقونت اتأكل بينا خطبلو اي تخلني مغنياتو نايتي رئيس زخونت نايتي رئيس سلا زخونت تأكل كريستوس يلو الله مالتيو بز مسارات زي كم بتخرستيان عبزلنا حبرت كم